ካብ ፍቕርን ስምዒትን ንላዕሊ ክብሪ ዝበልፅ እዚ ዘምሕረተኒ ኣደይ እያ። ኣደይ ነቦይን ተፋቲሖም ነንበይኖም እዮም ዝነብሩ። ኣደይ ነቦይ ክትፈትሖ ዝኽኣለት ስለዘይተፍቅሮ ኣይኮነትን፣ ግና ኣቦይ የኽብራ ነይሩ። ኣደይ ድማ ልዕሊ ማንም ስምዒት ክብሪ ዝዓቢ ኢላ እያ ተኣምን። ሰብ እንድሕር ደኣ ኣኽቢሩካዩ ምስኡ ንኽትነብር ዝዕድመካ ዝብል ይመርገፂዓ። ኣቦይ ይኹን ኣደይ ካብ ሃፋትም ስድራ እዮም ተረኺቦም። ኣደይ ምስ ተፋትሐት ምስ ሓደ ምዕባይ ሓወይ ብምዃን ንኽልቴና ደቃ ክተዕብየና ክኣለት። ኣብ ሃይስኩል ተምሃሪት እንዳሃለኹ ሓደ ናይ ጎረቤትና ወዲ ፍቕሪ ርክብ ጀመርና። ክልቴና ብፍቕሪ ተፃመድና። ወለደይ ሓቲቱ ክምርዖን ንደለየ። ኣነ እውን ነደይ ምስኦ ክምርዖ ከም ዝደለን ሽማግለ ከም ዝሰድድን ኣፍለጥክዎ። እንተደይ ግና ነቲ ኣነ ዘፍቀርኩ ወዲ ክምርዖ ይደለየትን መዋስብትን ኣይኮነን። ምስኺ ካብ ኣዝዩ ዝኽበር ዓሌት ዝተወለድኪ ይኽብማል ሕቶ መርዓ ኣፍቃርየይ ነፀገቶ። እንተ ኣነ ግና ምስ ኣፍቃርየይ መረኻበይ ገደፍክዎ። ወለደይ ዝነፀግዎ ኣፍቃርየይ ኣነ ግና ካብ ልበይ ከውፅኦ ይከኣልኩን። ኣደይ በዚ ስለ ዝሰግአት ብስማ ዘውፀትለይ ስልክ ቁፅሪ ኣሕደገትኒ። ግና ርክብና በዚ ክዕገት ኣይከኣለን። ብኣካል እንዳኸድኩ ይረኽቦ። ሓወይ ምስ ካልኦት ቤተሰበይ ብምዃን ኣፍቃርየይ ካባይ ክርሕቕ ኣፈራርሕዎ። በዚ ዝሰግአት ኣደይ ካብ ኣፍቃርየይ ንምፍላይ ክትብል ናብ ኣዲስ ኣበባ እትርከብ ሃፍታ ትልእኸኒ። ከም ዕድል ኮይኑ ስድራ ኣደይ ሃፋትም ስለ ዝነበሩ ንዓይ ይኹን ንሓወይ እናኣለሹ እዮም ዝሕግዙና። ምስ ሓትነይ ኮይነ ትምህርተይ ቀፀልኩ። ምስ ኣፍቃርየይ በዚ ምኽንያት ተፈላለይና ተረፍና። ድሕሪ 1 ዓመት ግና ከም ዝተመርዖ ሰማዕኹ። ተመሊሰን ተረኸብክዎ እውን ተስፋ ከም ዘይብሉ ተረዳእኹ። ከምዚ እንዳበልኩ ክሳብ ኮሌጅ በፂሐ። ካብ ትምህርቲ ክሳብቲ ምስ ሓትነይ ዝነበረሉ ከባቢ ብዙሓት ኣወዳት ዓይኖም ናባይ ገበሩ። ንፍቕሪ ዝሓቱና ኣወዳት ብዙሓት እዮም። ንፅባቐይ ዝሕግዝ ኣከዳድናን ሜካፕን ይጥቀም እየ ዝነበርኩ። ኣብቲ ዝመሃረሉ ኮሌጅ ሓንቲ ደላይ ፅቡቐይ ዝኾነት መሓዛ ነይራትኒ። ሓትነይ ውቅብቲ እኺ መልክዕኺ ድማ ተጠቃሚሉ ንቐፃሊ ንሓዳርኪ ዝኸውን ዝጠቕመኪ ክትመርፀለኪ እያ ትብለኒ። እታ መሓዛይ እውን መልክዕ ግዘን ተሓሊፍዎ መናስሐዩ፣ ስለዚ ኣብ ጊዜ ክትጥቀምሉ ኣለክ እንዳበለት ብተደጋጋሚ እያ ትምዕደኒ። ደስ ዝብለኒ መሪፀ ክኣቱ ተማሂረ ክሳብ ስራሕ ዝሕስ ምስ ሓትነይ እየ ዝነብር። ኣብ ዘይመልዐ ድማ ኣደይ ንምርኣይ ናብ ጅማ ይኸይድ። ቤተሰበይ መልክዐይን ቁመነይን ሪኦም ምዝሓሸን ሃፍታም ወዲ ክምርዖ እዮም ዝሓስቡ። ግና ድማ ኩሉ ከም ተደልዮን ከም ተሓስቦን ዘይኮነስ ከም ዘጋጥመካ እዩ። ኮሌጅ እንዳተምሃርኩ ካብ ተምሃራይ ክሳብ መምህር መልክዐይ ዘየድንቐለይ ነበረ። ኣብቲ ኮሌጅ ብመልክዐይ ይኹን በከዳድናይ ተፅዕኖ ፈጣሪት ኮንኩ። ብዙሕ ናይ ፍቕሪ ሕቶ ይመፀኒ። ባዕለይ ዝፈተኽዎ ግዲ ዘይረኸብኩስ ኣፍቃሪ ከይሓስኩ ፀናሕኩ። ናይ ኮሌጅ ትምህርቲ ኣብ ዝምረቐሉ ዓመት ግና ምስ ሓደ መምህር ተቐራረብኩ። ኩሎም መምሃራን ምሳይ ፅቡቕ ርክብ እዩ ዝነበሮ። ምስ ሓደ መምህር ዝነበረ ንረክብ ግና ፍልይ ዝበለ እዩ። ኣብቲ እዋን ብመልክዕ ይኹን ብሃፍቲ ካብቲ መምህር ዝበልፁ ንሓዳር ይሓቱኒ። ናብ ሓትነይ እውን ሰብ ሃፍትን ርኽባትን ክምርዖኒ ይሓትዋ እዮም። እንተ ኣነ ግና ኣይተቐበልክዎምን። በዚ ዝተለዓለ ሓትነይ እቶም ሃፋትም ተሓሲመ ምስ መን ክነብር ከም ዝደለኹ ኣስያ ተጨነቐት። ዕድላት ተሓሲመ ኣብ ሕማቕ ከይወድቕ ትምዕደኒ። ይኹን እምበር ምስቲ መምህር ፍቕሪ ሒዙኒ። ንሱ እውን ይፈትወኒ ስለ ዝነበረ ርክብና ፍቕራዊ ክኸውን ከኣለ። ኣፍቃርየይ ምዃኑ ንማንም ሰብ ኣይነገርኩን። ሓደ መዓልቲ ናፍቲ ገዝኡ ሒዙኒ ይኸይድ። ፍቕሪ ክንሰርሕ እዩ ዝደሊ። ኣነ ግና መጀመርያይ ብምዃኑ ንርክብ ኣበኽዎ። ግና ንሱ ዘይኣመንክዎ ስለ ዝመሰሉ ብሕርቃን ከርድአን ፈተነ። ስምዒቱ ንዘይምጉዳእ ክብል ርክብ ፈፅምና። ከምቲ ዝፈራሕክዎ ይነበረ። ደስ ዝብል ናይ ፍቕሪ ግዜ ኣሕለፍና። ተመሪቐ ስራሕ ተቆፀርኩ። ኣብቲ ሰዓት ምስ ዝደለኽዎ ክነብር ዘዓግተኒ ነገር የለን። ካብ ስራሕ ወፃኢ ሓቢርና ኢና ነሕልፎ። ኣብታ ድንግልናይ ዝሃብክዎ ገዝኡ እንዳኸድኩ ክረኽቦ ጀመርኩ። ኣፍቃርየይ ክንምርዖን ሓዳር ክንገብርን ዝደሊ። ኣነ ግና ንእሽተን ግዜ ብፍቕሪ ክንፀንሕ ስለ ዝደሊ ተዓገሰኒ ይብሎ። ኣብቲ ዝሰርሐሉ ትካል ኣፍቃሪ ምህላዊ ስለ ዘይፈልጡ ብዙሓት ወዳት ንፍቕሪ ይሓቱኒ። ሓደ ካብቶም መሳርሕተይ ግና
ግልጽ ዝኾነ ሕቶ መዓቕረበለይ ኣነ ግና ርክብና ከም መጠን መሳርሕተይ ጥራሕ ክኸውን ነገርኩ በዚ ድማ ዝኾነ ብዛዕባይ ዘይፈልጦ ጉዳይ ከም ዘለዎ ተረዲኡ ከሸግረኒ መረፀን ኩሎም መሳርሕተይ በብግዚኡ ጸባዮም እንትቀይሩለይ እንተንሱ ግና ኣይተቀየረን በዚ ምኽንያት እቲ ንማንም ዘይነገርክዎ ምሽጥር ኣካፈልክዎ ኣፍቃሪ ከም ዘለኒ እውን ፈለጠ ይኹን እምበር ኣፍቃረለኒ እናበልክዎ እውን ንዓይ ካብ ምሕጋዝን ጽቡቕ ናይ ስራሕ መሓዝ ኣይኮነን ምስ ኣፍቃሪ ከባቢ 2 ዓመት ዝኣክል ብፍቕሪ ምስ ጸንሕና ሓዳር ክንገብር ተሰማማዕና ቅድሚ ዝግና ሓትነይ ክትፈልጥ ስለ ዝነበራ እቲ ሓሳብ ኣካፈልክዋ ሓትነይ ገና መንነቱ ጸባዩ መልክዑ ኣይኮነትን ጠይቃትኒ ብቐጥታ ናብ ስርሑ ኣትወት እንታይ ይሰርሕ ኢላ ተሓተኒ መምህር ምዃኑ ነገርክዋ ሓትነይ ኣመና ሓረቀት ዝኹሉ ዓመት ተጸቢኺ ምስ መምህር ሓዳር ንምግባር ድዩ ብማል ጸርፈኒ ምስኡ ዘለኒ ርክብ ከቋርፅን ብተደጋጋሚ ንሓዳር ዝሓቱኒ ሓፋትም ከም ዝነበሩ ትዛረበኒ ኣነ ግና ኣብቲ ሽዑ ዕድሜ ዓርሰይ ክኢለ ስራሕ ሰሪሐ ዝኣቱን ዕድሜ ድማ ናይ ማንም ድጋፍ ዘይሓትት ስለ ዝነበረ ብናይ ቤተሰብ ተጽዕኖ ኣፍቃሪየ ክኸስሮ ይደለኹን ከም ዘፍቀርክዎም ርክብና ድማ ዝጸንሐ ምዃኑን ነገርክዋ ክትርድአለይ ከዓለትን ዓርስኺ ዝወሰንክዮ ዓርስኺ ክኢል ክንበሪ ብማል ካብ ገዝ ኣውፅያ ሰጎጎትኒ ንስድራይ እውን ደው ኢላ ነገረቶም ካብቲ ሰዓት ጀሚረ ምስ ኣፍቃሪየ ምንባር ጀመርኩ ኣፍቃሪየ ድሕሪ ሓደ ሰሙን ምስ ቤተሰቡ ኸላለየኒ ሒዙኒ ኸደ ቤተሰቡ ከምቲ ዝሓሰብዎም ድኻታት ኣይነበሩን ጽቡቕ ህይወት እዩ ዝነበሮም ይኹን እምበር ሓደ ፈተና ግን ኣጓነፈኒ ስድርኡ ምቕሉላት ኣይነበሩን ባህልን ስርዓትን ዝተቐየዱ እዮም ብዝኾነ ግና ሓዳር ጌርና ምንባር ጀመርና ኣዲኡ ጸቕጢ ፈጠረትለይ ሰበይቲ ወሓለ ክትኸውን ኣለዋ ብማል ተሰክፈኒ ነበረት ኣነ ዝሰራሕክዎ ምግቢ ኣይጥዕማን ነይሩ ኣብ ክንዲ ትሕግዘንን ተምሕረንን ትስሕቀንን ተቋሽሸንን ነበረት ኣፍቃሪየ እውን ካብ ግዘ ናብ ግዘ እንዳተቐየረ መፀ ብፍላይ ምስ ስድርኡ ኣምሲን ትመፅእ ኣነ ናይ ገዛ ውሕልልና ከም ዘይብለይ ይነግረኒ ከመዲኡ ወሓለ ክኸውን ይምዕደኒ እዚ ማለት ወሓለ ይኮንክን እዩ ዝኽኣልክዎ ሰሪሐ ሰብኣይን ምሕጓስ እየ ዝፅዕር ግና ጸባዩ ክምለስ ኣይከኣለን ንዓይ ኣብ ገዛ ገዲፉ ምስ ካልኦት ኣዋልድ ክዘናጋዕ ይምሲ ንዓይ ዝነበሮ ተገዳስነት ቀነሰ ሓደ ወቕቲ ግና ሰራሕተኛ ናይ ገዛ ምጸለይ ናይ ገዛ ሰራሕተኛ ምቁፃሩ ንዓይ ሓጋዚት ስለ ዝኾነ ተይጸላእኽዎ ግና ድማ ድሕሪ ዝተወሰነ ዋርሕ ሰብኣየ ምስኣ ዝነበሮ ርክብ ደስ ኣይበለንን ሓደ ምሸት ኣስቤዛ ገዚእና ክንመጽእ ብማል ኣምሲኻ ምምጻእ ጀመሩ ሓንቲ መሓዛይ ግና ሰብኣየ ምስታ ሰራሕተኛ ፈቆድኡ ሆቴል ከም ዘምስት ነግረኒ ንዓይ ኣስቤዛ ክንገዝእ እንዳበለ በቢግዚኡ ሒዝዋ ብምውፃእ ንኻሊእ ዕላማ እዩ ነይሩ እዚ እናረኣኹ ክፃወሮ ይከኣልኩን ሓደ ምሸት ከም ኣመሉ ነታ ሰራሕተኛ ሒዝዋ ዝድለ ኣስቤዛ ክገዝእ ይነግረኒ እታ ሰራሕተኛ ኣብ ገዛ ክትጸንሕ ንዓይ ግና ምስቲ ጥንስተይ ምዃነይ መንቀሳቐሲ ክኾነኒ ይነግሮ እንተንሱ ግና ምሳይ ክኸይደ ይደልየ በይንኺ ገዚእ ክምፅእ ኢሉ እቲ ገንዘብ ገዲፉለይ ከደ ክንደየናይ ዝኣክል ካብ ልቡ ከም ዘውፀኒ ሽዑ ተረዲኡኒ ክንደይ ወዳትን ርኹባትን ካሕቱን ተሓሲመ ንኡኡ ምምራፀይ ዋጋ ክፈለኒ ሰቲ ምምፃእ ኣዘውተረ ካብ ዕለት ናብ ዕለት ጸባዩ እናተበላሸወ መፀ ሓደ ምሸት ክሰትየ ምሽዩ ምስ መፀ ምሳይ ደቀሰን ንዓይ ገዲፉ ምስታ ሰራሕተኛ ብምድቃስ ርክብ ክፍጽሙ ይሰምዖም ኣብቲ ሰዓት ብጣዕሚ ሓሪቐ ቤተሰቡ ደው ኢለ ክመፁ ገበርክዎም ንግሆ ኣዲኡ መፀት እቲ ንዓይ ገዲፉ ምስ ሰራሕተኛይ ከም ዝበዓለገ ይነግራ ኣዲኡ ግና ከተባጭወንን ክትስሕቃንን ጀመረት ኣብ ቅድሚ ዓይነይ ምብዕላጉ ምንም ኣይመሰላን እኳ ደኣስ ተሕሾዩ መሪፁ ትብለኒ ብናይ ሰብኣየ ከይኣክል ብሓማተይ ውሽጠይ ተጎድአ ካብቲ ገዛ ንምውፃእ ወሰንኩ ሓንቲ ኣዝየ ዝፈትዋ መሓዛይ ምስቲ ጥንስቲ ምዃነይ ንምንታይ ትብድላ ኢላ ትምዕዶ እንተ ሰብኣየ ግን ኣብ ቅድሚ መሓዛይ ዋረደኒ ውሕልልና በሰሮያ ኣይትኽእልን ኣብ ዓራት እውን ብዙሕ ኣይኮነትን መልክዕ ጥራሕ እያ መልክዓ ርአየ ተታሊለ ብማል ኣዋረደኒ ካብኡ ንላዕሊ ክዕገስ ኣይደለኹን ናብ ሓትነይ ደው ኢለ ድማ ይመፅእ ኣለኹ ክትቀበልኒ ኢለ ይዛረባ እንተንሳ ግና ካብ ፍቓደይ ስለ ዝወፃኺ ናበይ ከይትመፅእ ኢላ ገጽ ከልአትኒ ዝነበረኒ መማረፂ ክሳብ ናይ ሕርሲ እዋን ዝሓልፍ ቁሩብ ምዕጋስ እዩ
ንሓወይ እትኩሉ ዘጋጠመኒ ህይወት ኣካፈልክዎ ቤተሰበይ ብጣዕሚ ሓዘኑ ሓወይ ምስ ቤተሰብ ብምምጻእ ድማ ገዛ ተኻርዩ ባዕለይ ዝውንና ህይወት ጀመርኩ ሰብኣየ ግና እትኩሉ ዝበደለኒ ረሲኡ ውላደይን ሰበይተይን ካበይ ኣይፍለያን በማል ከምስል ተኸራኸረ እንተ ኣነ ግና ብጣዕሚ ተቀይመዮን ዓቕለይ ፀንቂቓ ስለ ዝነበርኩ ንበይነይ ህይወት ቀጸልኩ መሳርሕተይን ማሓሱተይን ቤተሰበይን በኣይ ሓዘኑ ዕድላ ባዕላ ሴራቶ ይብሉኒ ካብ ሰብኣየ ምስ ተፈለኹ እቶም ሓፋትም ስድራይ ኣብ ጎነይ ኮይኖም ሓገዙኒ ዝጎደለኒ ነበረን ዝጎደለኒ ብዝኣመንክዎ ዘፍቀርክዎ ምጥላመዩ እሞ ድማ ኣብ ገዛይን ኣብ ቅድሚ ዓይነይን ምዃን እዩ ኣብቲ እዋን ሰብኣየን ትብድለንን እንተጋፍዐንን ኣብ ጎነይ ዝነበረ እቲ መሳርሕተዩ ጥንስቲ ኮይነ ናይ ስራሕ ዕረፍቲ ምስ ውፃኹ እቲ ናይ ስራሕ መሓዛይ ካብ ሰብኣየ ብዝበለፀ ደስ ክብላ ይኽእል እዩ በማል ዝብላዕ ዝስተ ሒዙለይ ይመጽእ ነበረ ካብ ዝኣመንክዎን ዘፍቀርክዎን ብስራሕ ዝፈልጠኒ ክሓልየለይ ጀመረ ውላደይ ወዲ ስለ ዝነበረ ክርስትና ከይተረድአኒ ኣኸለ ሓትነይ ኣደይ ከምኡውን ናይ ርሑቕን ናይ ቀረባን ቤተሰበይ ተኣከበ ድሙቕ ዝኾነ ናይ ሓፋት ምውራይ ሓለፈ ናይ ሰብኣየ ቤተሰብ እውን ኣብቲ ውራይ ተሳተፉ ግና እታ ውራይ ናይ መወዳእታ መራኸቢትና ጌራ ሓሰብዋ ምስ ብወደይ ዝነበረኒ ስምዒት ከም ዘይዝክሮ ካብ ህልናይ ብጭካንኡ ወፂለዩ ቤተሰበይ እቲ ስራሕ ክገድፎን ካልእ ንግዲ ክኸፍቱለይን ተሓባቢሮም ናብ ኣካውንተይ ገንዘብ ኣታው ገበሩለይ ቤተሰበይ ዝገበሩለይ ሓገዝ እንትሓስብ ነቲ ሕሉፍ ንህይወተይ ክብሉ ዝምዕዱን ዝነበሩ ዘይምስምዐይ ይቕሬታ ሓተትክዎ ሰብኣየ ብዝተፈለየ ምኽንያት ናብ ህይወተይ ክምለስ ዝደሊ ኣነ ግና በር ልበይ ንኡ ሓንሳብን ሓዋሩን ዕፅው ጌረዮ እየ ናይ ወሊድ ዕረፍተይ ኣኺሉ ካልእ ስራሕ ክጅምር ናይ ስራሕ መልቀቕ ብምእታው ተሰናበትኩ ከብቲ ስራሕ ደኣ ንውፃእ እምበር ነቲ ምሳይ ዝሰርሕ ዝነበረ መሓዛይ ግና ካብ ጎነይ ተፈለይ ይፈልጥን በቲ ስድራይ ዝሃቡኒ ገንዘብ እንታይ ዓይነት ስራሕ ከም ዝሕሸኒ ማኽረኒ ናይ ደቂ ኣንስትዮ መሸጢ ክዳውንቲ ክኸፍት ይምዕደኒ ናብቲ ስራሕ ብቐጥታ እየ ዝኣተኽዎ ኣብ ገዛ ዘጭንቕ ናብራ ይብለይን ንዓይን ውላደይን ጥራሕ እየ ዝሓስብ ናይ ቡቲክ ስራሕ ትርፊ ነበሮ ግዘ ዝጠልቦ ፋሽን ክዳውንቲ ስለ ዝሕዝ ዝነበርኩ ብዙሓት ዓማዊል ኣጥረኹ እቲ ናይ ስራሕ መሓዛይ እውን ንዓይኒ ምብርትታዕ ስራሕ ይፋልጠለይ ካብ ቆልዓይ ጀሚረ መሪፀ ዝኽደንን ብዛዕባ ክዳን ኣፍልጦ ስለ ዝነበረኒ እቲ ስራሕ ንዓይ ቀሊል ነበረ እቲ መሳርሕተይ ዝነበረ ወዲ ግና ሰብኣየ ንዓይ ከም ዘጋፍዐንን ዘዋረደኒ ብዝግባእ ይፈልጥ ነበረ ሓዳር ጌረ ሓደ ቆልዓ ወሊደ ክሳብ ዝፋታሕ ሓዳር ይገበረን ነይሩ ቅድሚኡ ሓቲቱኒ ኣፍቃሪ ከም ዘለኒ እየ ነጊረዮ ምስ ተፋታሕኩ ግና ክምርዖኒ ከም ዝደሊ ይሓተኒ ኣነ ግና ሓደ ግዜ ናብራ ስለ ዝፈተንኩ ካልእ ክእልሽ ይነግሮ ዓርሰይ ልዕል ዘብል ዝነበርኩ ትሕት ከብል ተገደድኩ ንሱ ግና ሽማግለ ልኢኹ ክምርዖ ወሰነ ናብ ሓትነይ ድማ ክልእኽ ገበርኩ ሓትነይ እውን ምስ ኣደይ ተዘራሪባ ናተይ ድሌት ሪኣ ውሳነ ክትኽክል ኢላ ተቐበለቶ ከም ሰብኣየ ዝነበረ ግፍዒ ከም ዘየብፅሐለይ ቃል ኣትወለይ ዳግም ኣይብድለንን ኢለ ሓዳር ገበርኩሉ ምስቲ መሳርሕተይ ሓዳር ጌረ እንትነብር ናይ ሰብኣይ ናይ ሰበይቲ ዝበሃል ስራሕ የለን ዝሓለየሉን ዝሓለየለይን ልዕሊ ኩሉ ድማ ምሽጥራተይ ይሳትረለይ እሙን ናይ በዕላ ሓዳር ክኾነለይ ከዓለ ሕዚ ክልተ ቆልዑ ወሊድና ብፍቕሪ እየ ዝነብር እዚ ዛንታ ንብዙሓት ሰብ ሓዳር ከምህር ተስፋ ይገብር ሓዳር ማለት ምሽፍፋን ዳ እምበር ውርደት ኣይኮነን